ኣብ ፌስቡክ ተኻይትብሎ ኣለኹ ሓንሳብ እንሻላ። ያ ደቂቃ ደቂቃተይን ኪዳ። بسم الله والحمد لله والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ንሕና እንሻላ ኣብ መጃልስ ረመዳንያ ኣብ ረመዳን እንወዞ ዘለና፣ أسأل الله سبحانه وتعالى أن تقبل منا الصيام والقيام وسائر صالح الأعمال. أسأل الله سبحانه وتعالى እቲ ስያምና ወቅያም ወእቲ ሰደቃ ወእቲ قراءة القرآن ኩሉ ኣላህ ስብሓነሁ ወተዓላ ክቕበለልና እንዳለመና እንሻኣላ። እዚ ጽባሕ ንኣትዎ ወይ ከዓ ሎም ምሸት ተቅሪበን፣ ነዓም፣ ዓሸር ኣልኣዋኽር ኣብቲ ናይ መጨረሻ ናይ 10 መዓልቲ ናይ መጨረሻ ረመዳን ንርከብ። ከም ዝፍለጥ፣ ኩሉ ነገር ኣብ መጨረሽቱ ክጽብቕ እንከሎ እዩ ኩሉ ግዜ። ያኒ ኣላህ ስብሓነሁ ወተዓላ ከማን ከምቲ ኩሉ ግዜ ዱዓ ንገብሮ፣ ሑስኑል ኻቲማ፣ ሓደ ሰብ ሙሉእ ዕድሚኡ ሰሪሑ ኣብቲ ሕማቕ መጨረሽታ እንተ ደኣ ኸቲምዎ ወይ ከዓ መጨረሽታ ሕማቕ እንድሕር ደኣ ወዲእዎ፣ እዚ ወነዑዙ ቢላህ ካብቲ ዘሕዝንን ካብቲ እንታይ ሽሙን ማለት እዩ። ወከዛሊክ ሓደ ሰብ ረመዳን ጀሚሩ ጼሙ ኣብዚ መጨረሻ እዚ ነቢ ዓለይሂ ሰላቱ ወሰላም ካብቲ ጠባዮም ካብቲ ናይ ህይወቶም መንገዲ ዝነበረ ኣብቲ መጨረሻ 10 መዓልትታት፣ إذا دخل العشر كان النبي صلى الله عليه وسلم أحيا الليل يقول، نعم، في الحديث إذا دخل العشر أحيا الليل وأيقظ أهله። ነቢ ዓለይሂ ሰላቱ ወሰላም ለይቲ ጠጠው ኢሎም እዮም ዝሓድሩ ነይሮም። 10 ናይ መጨረሻ እንታይ ለይቲ ክጅምር እንከሎ ማለት እዩ፣ ዓሸር ኣዋኽር። وأيقظ أهله፣ ንሶም ጥራሕ ከዓ ኣይኮኑን ነይሮም። ወከዛሊክ ቤተሰቦምን እንታይ ኢንከሬጅ ይገብርዎም ነይሮም፣ የተስእዎም ነይሮም ምስኦም ንክሰግዱ። وشد المئزر፣ وشد المئزر፣ ያኒ ድግድግኦም ይዕጠቁ ነይሮም ወይ ከዓ ንምንታይ ማለት እዩ፣ ጃድ ናይ፣ ያኒ ኣለኽዎ ነዚ ጉዳይ እዚ በዓል ኣለኽዎ ኢሎም፣ ከምዚ ንፈልጦ ሓደ ጎያያይ ክጎይ እንከሎ መጨረሻ ሸውጥ ክበጽሕ እንከሎ፣ ናይ መጨረሻ፣ እቲያ ናይ መጨረሻ ክበጽሕ እንከሎ፣ ከምዚ ብዓድና ዝበሃል ፊያቶ ይበሃል፣ ኣብ ብሽክሌታ ክጎዩ እንከለዉ እዚኦም ተቐዳደምቲ፣ ናይ መጨረሻ ክትበጽሕ ከላ እንታይ ዝነበሮም ሓይሊ ዓቂቦም ጸኒሖም፣ ድሕሪኡ ናይ መጨረሻ፣ ያኒ ኣብ መንጎ ዓወትን እንታይ ትርፈትን ዘሎ ጉዳይ ስለ ዝኾነ፣ ኣብኣ ስኖም ነኺሶም፣ እሳ እንተ ደኣ ተዓዊቶምላ፣ ኣብኣ እቲ ዓወት ማለት እዩ። ወከዛሊክ እቲ ሙእሚን ከኣ፣ እቲ እስላማይ፣ ረቢ ስብሓነሁ ወተዓላ ወፊቕና፣ ረመዳን ወፊቕና፣ ዕምሪ ሂቡና፣ ክንደይ ምሳና ጀሚሮም ዘይወድእዎ፣ ስብሓነላህ፣ ክንደይ ከኣ ዝተፈለዩና፣ ክንደይ ሕጂ እውን ኣይንፈልጥን፣ ግን ኣልሓምዱሊላህ፣ ኣላህ ስብሓነሁ ወተዓላ ወፊቕና፣ እዚ ዕድመ እዚ ሂብና። ስለዚ እቲ ዓሸር ኣልኣዋኽር ክመጽእ እንከሎ፣ ካብቲ ዝነበረ ናይ ረመዳን ቁሩብ ፍልይ ክብል ክኽእል ኣለዎ። ኣብቲ ቅያሙል ለይል ዝከኣለና፣ ብሕልፊ ኣብ ስራሕ ዕረፍቲ ክንወስድ እንተ ደኣ ክኢልና፣ ዕረፍቲ ወሲድና፣ ቅያሙል ለይል ጌርና፣ ወቲ ሰደቃ ከማን ኣብቲ ለይቲ፣ ሊኣኑ እዚኣ ለይቲ እዚኣ ألف شهر ዝኾነት ለይቲ ለይለቱል ቀድር ኣላትና። ኣብዚ ነቢ ዓለይሂ ሰላቱ ወሰላም ተሓሩሃ፣ ያኒ እንታይ ገበርዋ፣ ያኒ ተኸታተልዋ። እዚኣ ኣብዚኣ መብዛሕትኡ ግዜ ኣብ ክንደይ እያ ትወድቕ ኢሎማ፣ ኣብ ክንደይ እያ ትበጽሕ? 21፣ 23፣ ጎደሎ ቁጽሪ፣ 25፣ ከዛሊክ 27፣ 29፣ ኣብዚኤን ለይቲ እዚኤን ለይለቱል ቀድሪ እያ። እዚኣ ለይለቱል ቀድሪ እዚኣ خير من ألف شهر እያ፣ 83 ዓመት። ሓደ ሰብ ሙምኪን ኣብ ከምኡ ዕድመ ረቢ ስብሓን ወተዓላ ኢላ መን ረሒመ ኣላህ፣ ኣላህ ስብሓን ወተዓላ ዝሃቦ እንተዘይኮይኑ፣ እዚ ኡማ ናይ ነቢ ዓለይሂ ሰላቱ ወሰላም ክንደይ እዩ? ما بين 60 أو 70 وقليل ما تتجاوز። ነቢ ዓለይሂ ሰላቱ ወሰላም እዚ ኡማ እዚ ዕድመ ናይ ኡማይ ክንደይ ኢሎም? ኣብ መንጎ 60ን 70ን እዩ። ስለዚ እዚ ኸዓ ካብቲ ሓደ ነቢ ዓለይሂ ሰላቱ ወሰላም ዝተዋህብዎ ካብ ኣላህ ስብሓን ወተዓላ ጊፍት፣ እዚ ለይለቱል ቀድር خير من ألف شهر። ኣብዚ ለይቲ እዚ ማሻ ኣላህ ቅርሺ እንተ ደኣ ኣውፂኻ ታይምስ በዚ ኸይር ከማን ጥራሕ 83 ዓመት ዘይኮነ እዚ ዝበለፀ። ከዛሊክ ኣልዕሻ ምስ ጀማዓ እንተ ደኣ ሰጊድካ፣ ተራዊሕ እንተ ደኣ ሰጊድካ፣ ኣብዚ ለይቲ እዚ ቂራኣቱል ቁርኣን እንተ ደኣ ጌርካ፣ ዱዓ እንተ ደኣ ጌርካ፣ ዚክር እንተ ደኣ ጌርካ፣ እዚ ለይቲ እዚ ወሳኒ ማለት እዩ። ሕጂ እዚ ለይቲ እዚ እንታይ ክሓልፈና የብሉን። ولذلك شرع الاعتكاف። እዕቲካፍ ነቢ ዓለይሂ ሰላቱ ወሰላም እንታይ እዕቲካፍ ይገብሩ ነይሮም? ኣብ መስጊድ ኮፍ ይብሉ ነይሮም። እዕቲካፍ ማለት ነብስኻ ካብ ስምዒታትን ካብ ሓላል ሰበይትኻ፣ ወላ እቲ ለይቲ ይፍቀድ እንዲ፣ ወላኪን እዕቲካፍ فلا تقربوهن وأنتم عاكفون في المساجد ይብል ኣላህ ስብሓን ወተዓላ። ኣብ መሳጅድ ኣቲኻ ኣብ ዒባዳን ኣብ ዚክርን ኣብ ቂራኣተል ቁርኣንን ኣብ ቅያም ትገብረሉ ግዜ ነቢ ዓለይሂ ሰላቱ ወሰላም መብዛሕትኡ፣ ያኒ፣ እቲ ዕድሚኦም ወቲ ካብቲ ሱና ነቢ ዓለይሂ ሰላቱ ወሰላም እንታይ ነይሩ? ዓሸር ኣልኣዋኽር ክኸውን እንከሎ ኣብ እዕቲካፍ ይሕልፍዎ ነይሮም። እዚ ኸኣ እንታይ እዩ? እቲኣ ለይቲ እቲኣ 10 መዓልቲ ብለይቲ ኣብ መስጊድ እንተ ደኣ ሓዲርካ፣ 10 መዓልቲ ልዕሻ ክትሰግድ ኢኻ ምስ ጀማዓ፣ 10 መዓልቲ ፈጅር ክትሰግድ ኢኻ። ድሓር ነቢ ዓለይሂ ሰላቱ ወሰላም ከም ዝበልዎ፣ من صلى العشاء في الجماعة كأنما قام نصف الليل، ومن صلى الفجر في جماعة كمن قام الليل كله። ስለዚ እዚ ኣጅር እዚ ትረክብ ማለት እዩ። ስለዚ ኣላህ ስብሓን ወተዓላ ይወፍቐና። እዚ ዓመት እዚ ከም ትርእይዎ ዘለኹም፣ እዚ ሕማም እዚ ረቢ ስብሓን ወተዓላ ይቐንጥጠልና። ዝመጽእ ዘሎ ንያ ንግበር። እዚ ንምንታይ ኦፖርቹኒቲ እዩ። ሓንቲ መዓልቲ፣ ሓንቲ ለይቲ ኢልካ ነዚ ናይ 83 ዓመት እንሻ ኣላህ እትርከበሉ ኣጋጣሚ ስለ ዝኾነ፣ እዚ ናይ መጨረሻ እዚ ዘለናዮ ወሳኒ እንታይ እዩ? ወሳኒ ግዜ እዩ። ስለዚ ኣብዚ ግዜ እዚ ክንጽዕርን ክንደክምን እቲ ዘለና እቲ ፍያቶ ከም ዝበልክዎ መጀመርያ ከምቲ እቲ ናይ መጨረሻ ሓቢእናዮ ዘለና ሓይሊ ነውፅኣሉን እዩ። ብልዓክስ ገለ ገለ ሰባት ናይ ዒድ ዶ ናይ ገለ ዶ እንዳተባሃለ ኣብዚ 10 መዓልቲ እዚ ኣብ ካልእ ግዜ ካብቲ ነሕልፍ ቅድሚ ረመዳን ኩሉ ስቤዛና ወዲእና ኣብዚ እዋን እዚ ግን እንታይ ክንከውን እዩ ዘለና? ክንፍረቕ እዩ ዘለና ንዒባዳ። ኣላህ ስብሓን ወተዓላ ይወፍቐና። ኣብቲ መጃሊስ ረመዳንያ ኢልና ዝጀመርና እንሻ ኣላህ ኣብቲ ሕስኑል ኹሉቅ ኢና ዘለና። ሕስኑል ኹሉቅ እዚ ብጣዕሚ ኣገዳሲ ዝኾነ ሕስኑል ኹሉቅ مع ኣላህ ስብሓን ወተዓላ፣ ሕስኑል ኹሉቅ ምስ ደቂ ሰባት እቲ ጽቡቕ ጠባይ ማለት እዩ። ካብኡ ኣሓዲስ ርኢና ነርና። ሎመዓልቲ እውን ካብቲ ኣሓዲስ መጺኡ ዘሎ እንሻ ኣላህ ክንርኢ ኢና። عن أبي هريرة رضي الله عنه قال: سئل رسول الله صلى الله عليه وسلم عن أكثر ما يدخل الناس الجنة، قال: تقوى الله وحسن الخلق. وسئل عن أكثر ما يدخل الناس النار، فقال: الفم والفرج. وهذا رواه الترمذي وقال: حديث حسن صحيح. وعنه رضي الله عنه قال: قال رسول الله صلى الله عليه وسلم: أكمل المؤمنين إيمانا أحسنهم خلقا، وخياركم خياركم لنسائهم. نعم. يقول شيخ محمد صالح العثيمين رحمه الله، እዚ ኣሓዲስ እዚ መጺኡ ዘሎ ነቢ ዓለይሂ ሰላቱ ወሰላም ዝነገሩና ብዛዕባ ጽቡቕ ጠባይ ማለት እዩ። ጽቡቕ ጠባይ ክገልጹ ከለዉ ነቢ ዓለይሂ ሰላቱ ወሰላም ካብቲ ሓደ ሓዲስ እንታይ እዩ? ነቢ ዓለይሂ ሰላቱ ወሰላም እንታይ ኢሎም? سئل النبي صلى الله عليه وسلم: ما أكثر ما يدخل الجنة؟ እቲ ዝበዝሐ ምኽንያት ጀና ብተግባርና ኣይንኣትዎን ኢና። ማህማ ካን ይኹን ዓመልካ፣ ማህማ ካን፣ እዚ ጀና እዚ ዓቢ እዩ፣ ዋግኡ ዓቢ እዩ፣ ألا إن سلعة الله الغالية። ግን እንታይ እቲ ሓደ ሰበብ ዝኸውን ናብ ጀና መእተዊ ሲ እንታይ እዩ? እቲ ምኽንያት ዝኸውን ሓደ እንታይ እዩ ኢሎም ምስ ተሓተቱ ነቢ عليه الصلاة والسلام እንታይ ኢሎም? ما أكثر يدخل الجنة، يعني ما هو الشيء الذي يكون سببا لدخول الجنة كثيرا؟ فقال تقوى الله። ተቅዋ እዚኣ ዓባይ ማዕና ዘለዋ እያ፣ ዓባይ ሚኒንግ ዘለዋ እያ። تقوى الله ክበሃል እንከሎ ፍርሃት ረቢ፣ ካብ ቋንቋ ናይ ዓረብ ከኣ ዝተወሰደት ዊቃያ፣ መከላኸሊ ማለት እዩ። ካብ ሓዊ ጀሃነም መከላኸሊ ምግባር ማለት እዩ። ከም ሓደ እስላማይ ካብ ሓዊ ጀሃነም መከላኸሊ ዝኸውን ነገር ከኣ የለን إلا بامتثال أوامر الله واجتناب ما نهاه الله። እምበኣርከስ ተቅዋ እቲ ኣላህ ስብሓነሁ ወተዓላ ክንገብር ዝኣዘዘና ብምግባር፣ ተኸልከሉ ዝተባሃልና ምስ ንኽልከል፣ እዚ ተቅዋ እዩ። ስለዚ ግበር ዝተባሃልካዮ፣ ጹም፣ ስገድ፣ ቅራእ፣ ኣቦኻን ኣዴኻን ተኣዘዝ፣ ተውሒድ ግበር፣ ንረቢ ስገድ፣ ንረቢ ዱዓ ግበር፣ ንረቢ ሕተት፣ ንረቢ ተወከል፣ وهكذا። ግበር፣ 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 ግበር። ኢንሻኣላህ ትገብር። እዚ ሓደ ካብቲ ኣስባብ ናብ ጀና ደብጽሓና ማለት እዩ። وكذلك ተኸልከል፣ ተኸልከል፣ ካብ ሽርክ ተኸልከል፣ ካብ ኩፍሪ ተኸልከል፣ ካብ ሕማቕ መልሓስ ተኸልከል፣ ካብ ዚና፣ ካብ ሽርሙጥና ተኸልከል፣ ካብ መስተ ምስታይ ተኸልከል፣ وإلى آخره። እዚ ዓብዪ ማለት እዩ። ዓብዪ እንታይ እዩ? ሓደ ዓብዪ ትርጉም ዝሓዘ እዩ። ስለዚ ኣጠቓላሊ ኣላህ ስብሓነሁ ወተዓላ ግበሩ ዝበለና ክትገብር እንከለኻ፣ ተኸልከሉ ተባሃልካ ኸዓ ክትኽልከል እንከለኻ፣ እዚ እንታይ እዩ? እዚ ተቅዋ ይበሃል ማለት እዩ። نعم، تقوى الله تعالى، وهذه كلمة جامعة لفعل ما أمر الله به وترك ما نهى الله عنه. هذه التقوى أن تفعل ما أمرك الله به وأن تدع ما نهاك عنه، لأن التقوى مأخوذة من الوقاية، وهي أن يتخذ الإنسان ما يقيه من عذاب الله، ولا شيء يقيه من عذاب الله إلا فعل الأوامر واجتناب النواهي. وأكثر ما يدخل الناس النار الفم والفرج. እዚ እምበኣር ኣብኣ እንከላ ነቢ ዓለይሂ ሰላቱ ወሰላም እንታይ ኢሎም? تقوى الله وحسن الخلق። ደሓር ከኣኒ እቲ ጽቡቕ ጠባይ። ጽቡቕ ጠባይ እንታይ ኢልና ነርና? ጽቡቕ ጠባይ ምስ ደቂ ሰባት ከመይ ጌርና ንናበር? ክብርያእ ዘይብልካ፣ ሰላም ባህላይ፣ take it easy፣ ሰባት ብጽቡቕ ክትቀርብ፣ ሰባት ብዝሃቡኻ፣ ንዓኻ ዝመሰለካ ወይ ንዓኻ ዝደለየ ዘይኮነሲ፣ በቲ ንሶም፣ يعني، خذ العفو وأمر بالعرف وأعرض عن الجاهلين። ኣላህ ስብሓነሁ ወተዓላ ከም ዝበሎም ንነቢ ዓለይሂ ሰላቱ ወሰላም፣ እንደገና ንዓና፣ ጽቡቕ ጠባይ ምስ ረቢ ስብሓነሁ ወተዓላ፣ ጽቡቕ ጠባይ ምስ ደቂ ሰባት፣ እንተ ደኣ እንታይ ንሰባት ክትሕግዝ ክትጓየ እንከለኻ፣ ንሰባት ከይትጎድእ፣ ምጉዳእ ክትኽልከል ከለኻ ወይ ከዓ ሕማቕ ክትገብሮም ከም ዘይብልካ። ስለዚ እቲ ጠባይ እዚ ከዓኒ፣ ያኒ፣ ዓቢ እዩ። ያኒ፣ ደቂ ሰባት ከመይ ጌርና ንናበር፣ እቲ ንዛረቦ ዘለና ሕጂ ኣብ ደቂ ሰባት እዩ። ስለዚ ሓደ ካብቲ እቲ ዝበለጸ ጠባይ ከዓኒ፣ ክልቲኡ ግን ማች ክኸይድ ኣለዎ። ገሊኡ ሰብ ጠባዩ ማሻኣላህ ሰማይ እዩ፣ ኩሉ ሰብ ይፈትዎ፣ ኩሉ ሰብ ብዛዕባኡ ይዛረብ። ወላኪን ብጃንብ ኣብቲ ናይ ረቢ ስብሓን ወተዓላ ዘለዎ ዓላቃ ምስ ረቢ ስብሓን ወተዓላ የጉድል። ሰላቱ ያኒ ብዙሕ ኣይኮነን፣ ወይ ከዓ ኣብቲ ናቱ ኢማን ብዙሕ ኣይኮነን። እዚ ኣይጠቕሞን እዩ። ወከዛሊክ ሓደ ሰብ ከዓ ማሻኣላህ እቲ ኢማን ናቱ ላዕሊ ይኸይድ፣ ጽቡቅ ይኸይድ፣ ግን ምስ ደቂ ሰባት ዘለዎ ከዓኒ ሙዓመላ ከዓ እንታይ ሕማቕ ይኸውን። ግን ክልቲኡ ማች ክኸውን፣ ክልቲኡ እንታይ፣ ክልቲኡ እንዳመዛዘና ክንከይድ ኣለና። እቲ ሓቅ ኣላህ ስብሓን ወተዓላ ወሓቅ መዓ ዒባድ፣ اتق الله حيثما كنت وأتبع السيئة الحسنة تمحها وخالق الناس بخلق حسن። ነቢ ዓለይሂ ሰላቱ ወሰላም ከምዚ ሓዲስ ዝመጸ ብትርሚዚ እንታይ ኢሎም? ንረቢ ንፍራህ፣ እቲ ናይ ረቢ ኣዋምር ኣብ ዘለዎ ይኹን፣ ናይ ረቢ ስብሓን ወተዓላ ኣብ መንጎኡን ኣብ መንጎ ናቱ ትእዛዛት ማንም፣ ያኒ፣ ታሽሙ ዘብል ነገር የለን። ያኒ፣ ሰላት እንተኮይኑ ሰላት እዩ፣ ስያም እንተኮይኑ ስያም እዩ። ሰበይትኻ ሒጃብ ክትገብር ኣለዋ፣ ክትገብር ኣለዋ። ደቅኻ ብሒጃብ ክኸዳ ኣለዋ፣ ሒጃብ ክገብረን ኣለወን። ዲን ዲን እዩ፣ ያኒ፣ ቁርፂ እዩ። ያኒ፣ ትደራደረሉ ነገር ኣይኮነን። ወከዛሊክ ምስ ደቂ ሰባት ከዓ ብፅቡቅ ኩነታት ክትነብር፣ እዚ ክልቲኡ እዚ እንታይ እዩ? እቲ ጽቡቕ ጠባይ ምስ ደቂ ሰባት እንታይ የጋብረካ? ጽቡቕ ላይፍ የናብረካ። ወቲ ጽቡቕ ዓላቃ مع الله سبحانه وتعالى ከዓኒ ኣብ መንጎኻን ኣብ መንጎ ረቢ سبحانه وتعالى ዘለካ ዓላቃ እንታይ ይገብረልካ? ጽቡቕ ዓላቃ ገይሩ ኣላህ سبحانه وتعالى ከም ዝፈትወካን ሪዳ ናቱ ከም ዝህበካን ይገብረካ ማለት እዩ። نعم، وأكثر ما يدخل النار الفم والفرج። ወቲ ዝበዝሕ ኣብ ሓዊ ጀሃነም ዘእትዎ ናይ ደቂ ሰባት ኣካላት ወይ ከዓ ተግባራት ክልተ ነገር ኢሎም ነቢ عليه الصلاة والسلام፣ الفم والفرج፣ መልሓስ። እዚኣ መልሓስ እዚኣ سبحان الله ከባድ እያ። ድኻማ የድልያ፣ ጻዕሪ የድልያ፣ ሓፂን ምስፍሳፍ የድልያ፣ ሙግያ የድልያ። ኮፍ ኢላ ሸርቅን ቀርብን ትበጽሕ፣ ትሓሚ፣ ትበኣስ፣ ትጸርፍ። እዚኣ መልሓስ እዚኣ ማለት እዩ። ونعوذ بالله። ولذلك ነቢ عليه الصلاة والسلام እንታይ ኢሎም? الفم፣ እዚኣ መልሓስ እዚኣ እንታይ من أضمن لي ما بين شفتي وفخذي أضمنت له الجنة። الحديث ኣይዝክሮን حديث صحيح ولا حسن، ولكن እንታይ بمعنى እዚ መልሓስ እዚ እንተ ደኣ ሓደ ሰብ ኮንትሮል ገይሩ፣ መልሓሱ እንተ ደኣ ኮንትሮል ገይሩ፣ እቲ ዝዓበየ ኒዕማ እያ ጀማዓ። መልሓስ ካብ ኩሉ መልሓስ። ኣነ ይግድሰንን እዩ፣ ኣነ ድላየ ዝዛረብ፣ ኣነ ከምዚ የብለንን እዩ፣ ኣነ ላ፣ ሓያ ክትገብር ኣለካ፣ እቲ ትዛረቦ ክትፈልጥ ኣለካ። لأنه ዘረባ ሓደ ሓደ ግዜ ممكن ይብሉ ሽጉጥ ወይ ከዓ ጥይት ممكن ትስሕተካ ወይ ሃሪማትካ ተቁስለካ፣ ግን ሕማቕ ዘረባ ممكن ሰብ ይቐትል ይብሉ። لأنه እቲ ሕማቕ ዘረባ يعني እንዳሓደረ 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 እንታይ ንደቂ ሰባት ዝጎድእ እንተ ደኣ ኮይኑ እዚ ونعوذ بالله። ولذلك ነቢ عليه الصلاة والسلام እንታይ ኢሎም ንሙዓዝ ኢብን ጀበል ካብቲኦም ሓደ ዝፈትዎም ነቢ عليه الصلاة والسلام ዝነበሩ ሰሓቢ ዓልም፣ ካብቲኦም ምሁራት፣ ካብቲኦም ዓበይቲ፣ ካብቲኦም حفاظ፣ ካብቲኦም ብትምህርቶም ነቢ عليه الصلاة والسلام ዓጊቦምሎም ኣምባሳደር ክምህሩ ንየመን ዝሰደድዎም ሓደ ካብኦም ሙዓዝ እብን ጀበል እዮም። እዚኦም ሙዓዝ ነቢ عليه الصلاة والسلام ክነግርዎም እንከለዉ ነቢ عليه الصلاة والسلام ሓቲቶሞም ሙዓዝ ነዊሕ ሓዲስ እዩ። ካብኡ እቲ ነዊሕ ሓዲስ መጨረሽኡ እንታይ ኢሎም? ነቢ عليه الصلاة والسلام እንታይ ኢሎም? ክነግረካ ዶ ናይዚ ኩሉ ኣጠቓላላይ ነገር ኢሎም ምስ ነገርዎም እንታይ ኢሎሞም? أفلا أخبرك بملاك ذلك؟ قلت بلى يا رسول الله. فأخذ بلسان نفسه وقال كف عليك هذا። ብዙሕ ነጊሮሞም። ካብቲ ሓደ ንጀና ዘእቱ ነገር እንታይ እዩ? ካብ ሓዊ ጀሃነም ነገር ዘድሕነኒ እንታይ እዩ? ሰላት ዘኪሮምሎም፣ ዘካት ወሰደቃ ወብዙሕ ጽቡቕ ተግባራት ነቢ عليه الصلاة والسلام ኣብቲ ሓዲስ ነዊሕ ምስ جهاد في سبيل الله እቲ ዝዓበየ ደረጃታት ዘሎ ብእስልምና ምስ ጠቐሱሎም ካብዚ ኩሉ ነገር ከኒ ዘጠቓልል ነገር ዶ ክነግረካ ምስ በሉ ነቢ عليه الصلاة والسلام ንሙዓዝ፣ ሙዓዝ ከኣ እወ يا رسول الله ምስ በሎም كف عليك هذا፣ እዚኣ መልሓስካ እዚኣ ተጠንቀቐላ። ብመልሓስ ሰብ ዓብዪ ይጎድእ፣ ብመልሓስ ከኣ እንታይ ኣብ ጽቡቕ ደረጃ። እዚኣ መልሓስ እዚኣ እንተ ደኣ ዚክሪ ጌርካላ፣ እንተ ደኣ ንኣሕዋትካ ሓጊዝካላ፣ ጽቡቕ ነገር ተተዛሪብካላ፣ እቲኣ ፎርሙላ ረቢ سبحانه وتعالى ይወፍቐና። ومن كان يؤمن بالله واليوم الآخر فليقل خيرا أو ليصمت። ጽቡቕ ዘረባ እንተ ደኣ መሲሉካ፣ ኣጅሪ ዘለዎ ናይ ኣዱንያ ንስራሕ ድዩ፣ ንትምህርቲ ድዩ፣ ጽቡቕ ዘብጽሓካ ድዩ፣ ተዛረብ፣ ሽግር የለን إن شاء الله። ኣማ ሕማቕ ተኾይኑ ይትዛረብ። ሕማቕ መልሓስ ኩሉ ግዜ ክንጥንቀቐላ እዩ ዘለና። ولذلك قلت يا رسول الله وإنا لمؤاخذون بما نتكلم به። በዚ ኩሉ እንዛረቦ ዶ ንሕተት ኢና? ብትዛረቦ። وما يلفظ من قول إلا لديه رقيب عتيد። እቲ ኩሉ ዘረባ ትዛረቦ ኣብ እንዳ ረቢ سبحانه وتعالى እንታይ እዩ? ነቢ عليه الصلاة والسلام እንታይ ኢሎሞ? ثكلتك أمك يا معاذ። ንጀሃነም ደኣ ደእቱ ነገር ደኣ ካብ መልሓስ ንላዕሊ እንታይ ኣሎ ኢሎም ነቢ عليه الصلاة والسلام። ወይ ከዓ በፍንጮም ወይ ከዓ ብገጾም ደእትዎም ናብ ሓዊ ጀሃነም መልሓስ እዩ። ስለዚ እዚ መልሓስ እዚ እንታይ ኢሎም? ولما كان عمل اللسان سهلا صار إطلاقه سهلا، لأن الكلام لا يتعب به الإنسان، ليس كعمل اليد وعمل الرجل وعمل العين يتعب فيه الإنسان، فاعلم اللسان لا يتعب في الإنسان. نعم، اللسان لا يتعب في الإنسان، فتجده يتكلم كثيرا. እዚ እቲ መልሓስ እምበኣር ክንጥንቀቐሉ ዝግባእ ማለት እዩ። እዚ ኩሉ ግዜ ንሰምዖ ኢና፣ ግን ኩሉ ግዜ እንታይ ተምሪን ክንገብር ኣለና። ያኒ እንታይ ይበሃል ነይሩ ቀደም ተማሃሮ እንከለና፣ "Think twice before speak once" ይበሃል ነይሩ። ኣብ ዓዲ እንግሊሽ ክትመሃር እንከለኻ ወይ ከዓ ዛረብ ክትጅምር እንከለኻ፣ ያኒ ቅድሚ ምዝራብካሲ እንታይ ሕሰበሉ። ስለቲ ኩሉ ትዛረቦ ወይ ንዓኻ እዩ ወይ ኣንጻርካ እዩ። ካብዚ ክልተ ዝወፃኢ ነገር የለን። ወይ ንዓኻ ክጠቕመካ ኢኻ ትዛረቦ፣ ወይ ከዓ ኣጌንስት ንዓኻ እዩ። ስለዚ ካብቲ ኣጌንስት ንዓና ኩሉ እንታይ እዩ ክንርሕቕን ብዝከኣለና እዚ መልሓስና እዚ ክንኣስራ ክንክእል ኣለና። እቲ ካልኣይ ወነዑዙ ቢላ እቲ ዝበዝሐ ኣህል ናር ከዓ ዘእትዎም እንታይ እዩ? ፈርጅ እዩ። ፕራይቨት ፓርት ሽርምጥና። ولذلك الله سبحانه وتعالى ዚና፣ "لا تقربوا الزنا"፣ እቲ ኣንፕሮፐር ዝኾነ ሪሌሽንሽፕ ዝካየድ ኣብ መንጎ ወዲ ተባዕታይን ጓል ኣንስተይትን፣ ወነዑዙ ቢላህ ዚና፣ ኣላህ ስብሓነሁ ወተዓላ ኣይትግበሩ፣ ሽርምጥና ኣይትግበሩ ይኮነን ኢሉና፣ ኣይትቕረቡ ኢሉና። ኣይትቕረቡ ማለት እንታይ እዩ? ኣይትቕረቡ፣ ቴክስት ኣይትፀሓሓፉ። ሓላል ዘይትኾነትልካ ጓል ብቴክስት ጌርካ ኣይትፅሓፈላ። ቴሌፎን ብዙሕ ኣይትደውለላ። በይንኻ ኮፍ ኸልዋ ኣይትግበር። እዚ ብምሉኡ እዚ ናብቲ ናበይ ደእቱ እዩ? ናብቲ ናዑዙ ቢላህ ናብቲ ዚና ደእቱ ጉዳይ እዩ። ስለዚ መጀመርያ ከምዚ ዝበሃል ዓይኒ ትርኢ፣ ዳሕራይ ኣብ ልቢ ፍቕሪ ምስርት፣ ካብኡ ከምዚ እናበለ ይኸይድ። ወነዑዙ ቢላህ ኣብቲ ናይ መጨረሻ ትኣቱ። ስለዚ that's why ዓይንና ንደቂ ሓላል ዘይኮነትልና ጓል ኣንስተይቲ ብምሉእ ብምሉእ ሓንቲ ትሪኣ ሽግር የብሎን፣ ግን ተመላሊስካ ኣይትርኣያ። እንተ ደኣ ሪእኻ ሓንቲ ምስ ረኣኻ እቲ ምርኣይ ኩሉ ግዜ እንታይ እዩ? ኣብ ነዘር እዚ እንዳኸፍአን ኣብ ካልእ ዘይተደለየን ዓላቃ ዘእቱ መጀመርያ ምርኣይ እዩ። ዳሕራይ ይቕፅል፣ ሰላም ምባል ኣሎ፣ ቆፀራ፣ ቴሌፎን ምድውዋል፣ ቴክስት ምግባር፣ በይንኻ ኮፍ ምባል። እዚ ኩሉ እዚ እስልምና እንታይ ገይርዎ? ሓሪሞ። ንምንታይ እዩ? እዚ ኩሉ እዚ ናብ ምንታይ ደእትወካ? ናብቲ ዘይተደለየ ናብ መጨረሻ። ወሊዛሊክ እቲ መብዛሕትኡ ናይ ሓዊ ጀሃነም ደእትዎ ሰብ እንታይ ኢሎም ነቢ ዓለይሂ ሰላቱ ወሰላም? ኣልፈርጁ ወልፈም፣ እቲ መልሓስን እቲ እንታይ እቲ ፕራይቨት ፓርት ወይ ከዓ እቲ ሽርምጥና። ወነዑዙ ቢላህ፣ ረቢ ስብሓነሁ ወተዓላ ይሓልወና። ثم ذكر أيضا من فضل حسن الخلق أن حسن الناس أخلاقا هم أكمل الناس إيمانا. ولذلك ኣብቲ ካልኣይ ሓዲስ ነቢ ዓለይሂ ሰላቱ ወሰላም እቲ ዝበለፀ ኢማን፣ ዝለዓለ ኢማን ዘለዎ ኢሎም እቲ ዝበለፀ ጠባይ ዘለዎ እዩ። እዚ ጠባይ እዚ ያ ጀማዓ ባጋ ክንፅዕረሉ ንኽእል ኢና። ክልተ ዓይነት ፀባይ ዘለዎ ዑለማ ክዛረብ ከሎ፣ ሓደ ኣሎ ረቢ ስብሓነሁ ወተዓላ ዝፈጠረልካ ፀባይ ኣሎ፣ ከምዚ ደፋር፣ ጅግና፣ እዚ ምሳኻ ዘብል እዩ። ገለ ገለ ከዓ ኣሎ ዝቕየር ዝከኣል ኣሎ። ኣነ ከምዚ እየ ተፈጥሮይ ዘይበሃል፣ ኖ፣ ክትቕይሮ ትኽእል ነገር ኣሎ። ያኒ ኣብ መስጊድ ኮፍ ዘይብል ሰብ ብብዙሕ ኣነ ጠባይ ኣይኮነን ኣይበሃልን። ያኒ practice makes perfect። ኩሉ ግዜ እንታይ ትገብር? ፕራክቲስ ምስ ትገብር እቲ ጠባይ ናትካ ዘይቅየር የለን። ስለዚ towards እቲ ፅቡቕ እንታይ ኩሉ ግዜ ክንቅየርን ክንፅዕርን ክንክእል ኣለና። ካብቲ ሓደ ፅቡቕ ጠባይ ዘለዎ ሰብ እንተ ደኣ ርኢና፣ ሓደ ሰብ ኣብ መስጊድ ኩሉ ሰብ ይፈትዎ፣ ሰላም ይብል፣ ነቲ ሰላም ይብል፣ ነቲ ሰላም ይብል። ዋይ ኣነ ከምኡ ዘይከውን በል፣ ንምንታይ ኣነ ከ ሰላም ዘይብል? ንዑ ጥራሕ ድያ? ስለዚ ሓደ ከዓኒ ማሻ ኣላህ ሰደቃ ክህብ ትሪኦ፣ ከምዚ ንየማን ንፀጋም። ዋ ምዝራብ ጥራሕ ኣይኮነን እኮ፣ እቲ መጅልስ ምዕማር ኣይኮነን እኮ። ኣንታ ትርኢኻዮ ዶ? ማሻ ኣላህ ኣብታ መስጊድ እኮ ሙሉእ መዓልቲ ክቐርእ ዝውዕል። እቲ ሓደ ኸ ኣንታ እቲ ከዓ ማሻ ኣላህ እዋይ ክህብ ከሎ እኮ ማሻ ኣላህ እዩ። What about me? ኣነ ኸ ከምኡ ዘይከውን እንታይ ሽግር? ኣነ ኸ ዘይቀርእ፣ ኣነ ኸ ሰደቃ ዘይህብ፣ ኣነ ኸ ንሰባት ክረኽቦም ከለኹ ብፅቡቅ ገይረ ሰላም ዘይብል፣ ኣነ ጋይሽ ክመፁኒ ከለዉ ፅቡቅ ገይረ ዘይቅበል። እቲ ሓደ እኮ ማሻ ኣላህ ገዝኡ ከይድካ ኩሉ ግዜ ደስ ዝብለካ። Why don't you? ኣነ ኸ ዘይከውን? ስለዚ ዝታት እንታይ እዩ? ብፃዕሪ ዝቕየር ነገር እዩ። ክንገብሮ ንኽእል ኢና። ስለዚ ካብቲ ነቢ ዓለይሂ ሰላቱ ወሰላም ዝበልዎ أكمل المؤمنين إيمانا أحسنهم خلقا። እቲ ዝዓበየ ደረጃ ናይ ኢማን ዘለዎ፣ እቲ ሙሉእ ኢማን ዘለዎ ካብ ሓደ እስላማይ ጠባዩ ጽቡቕ ክኸውን እንከሎ እዩ። ስለዚ እቲ ጠባይና እንታይ ክንገብር ኣለና? ክንጽዕረሉ ክንክእል ኣለና። وأن الناس يختلفون فيه، فبعضهم في الإيمان أكمل من بعض بناء على الأعمال، وكلما كان الإنسان أحسن خلقا كان أكمل إيمانا። እቲ ኢማን ላዕሊ ታሕቲ ማእከላይ ናይ ደቂ ሰባት ዝተፈላለየ እዩ። ወላኪን እቲ ሙሉእ ኢማን ዝበሃል ወይ ከዓ እቲ ደረጃ ላዕሊ ዘሎ ጽቡቕ ጠባይ ምስ ዝህልወካ እዩ። ጽቡቕ ጠባይ ምስ ረቢ ስብሓን ወተዓላ ዘለዎ፣ ጽቡቕ ጠባይ ምስ ደቂ ሰባት ዘለዎ፣ እዚ እቲ ዝበለጸ እንታይ እዩ? ሙእሚን እዩ ይብሉ ነቢ ዓለይሂ ሰላቱ ወሰላም። وخياركم خياركم لنسائهم، المراد خياركم لأهله። ወቲ ዝበለጸ ሰብ ከኢሎም ነቢ ዓለይሂ ሰላቱ ወሰላም፣ እቲ ዝበለጸ ንገዝኡ። ሱብሓነላህ። እዚኣ ብጣዕሚ ኣነ ትገርመካ ነገር እንተላ ያ ጀማዓ፣ ገለ ገለ ሰብ ማሻኣላህ ኣብ ደገ ጥዑም እዩ ጠባዩ። እዋ ማሻኣላህ እከለ እኮ ኢድካ ኣእቲኻሉ እኮ ዘይናኸስ ይበሃል። ወይ ከዓ ደስ ዝብል ሰብ እዩ። ኣብ ገዝኡ ትሪኦ ወነዑዙ ቢላህ። ምስ ደቁ ዘለዎ ዓላቃ፣ ምስ ሰበይቱ ዘለዎ ዓላቃ፣ ምስ ኣሕዋቱ ዘለዎ ዓላቃ ከዓኒ ያኒ ሕማቕ። እዚ ላ የንፈዓክ። ንዓኻ እቲኦም ቀንዲ መጀመርያ ጽቡቕ ክንከውን ዘለና፣ ነቢ ዓለይሂ ሰላቱ ሰላም እቲ ዝበለጸ ንቤተሰቡ እዩ ኢሎም ነቢ ዓለይሂ ሰላቱ ሰላም። ኣብ ገዛኻ ያ ጀማዓ፣ ኤሊቬተር ኣቲኻ ሓደ ሰብ ወይ ከዓ ሓንቲ ጓል ኣንስተይቲ እንተ ደኣ ጠጠው ቢላትልካ ንክትኣቱ፣ እትው ኢልካ እንታይ ኢኻ ትብላ? ቴንክ ዩ ትብላ። ወይ ማዕጾ ቅድመኻ ዘሎ ሰብ፣ ብሕልፊ እንታይ ከም ዝብል ዘለኹ ትርድኡኒ ትኾኑ፣ ኣብ ኣሜሪካን ካናዳን ሜይቢ ብኤውሮፓን ኣብዚ ዘለናዮ ማዕጾ ክወጽእ እንከሎ ሰብ ሙምኪን ውጽእ ኢሉ ይሕዘልካ ንዓኻ። ካብቲ ሓደ ጽቡቕ ጠባይ ማለት እዩ ዘለዎም። ንስኻ ከዓኒ እንታይ ትብሎ? ቴንክ ዩ ትብሎ፣ የቐንየለይ ትብሎ። ነዚኣ ማዕጾ ከፊትልካ ማለት እዩ። ፈማ ባሉክ እቲኣ ሰበይቲ ሓጺባትልካ ክዳን፣ ምግቢ ሰሪሓትልካ፣ ገዛኻ ኣሬንጅ ጌራትልካ፣ ደቅኻ ቴክ ኬር ትገብረልካ። ባዕድ ናስ እዚኣ ቴንክ ዩ ትኸብዶም። እዚኣ ቴንክ ዩ ትኸብዶም ያ ጀማዓ። ኣነ ዋላህ ፐርሰናል ሰብ፣ ሓደ ሰብ መጺኒ፣ ያኒ ምስ ሰበይተይ ሽግር ኣለኒ ከምዝን ከምዝን፣ ዋላሂ ኣብ መጨረሻ ክበጽሕ ምስ በለኒ፣ ዋላሂ ያኒ ንማኸር ኔርና ኢልዮ መጨረሽቱ፣ ኣንታ ሓወይ፣ ገለ ምስ ሰበይትኻ ሲ ኣብ ገዛ ተቀባጥረላ ዶ፣ የቐንየለይ ዶ ትብላ፣ ትሰርሓልካ ተብለልካ ኢልዮ፣ ዋላሂ ቴንክ ዩ ኢለያ ኣይፈልጥን ኢሉኒ። ኢትስ ኦኬ ኢልካያ ኣይትፈልጥን? ካብ ሎም መዓልቲ ጀምር እንሻኣላህ። ዝሃበትካ ምግቢ የቐንየለይ በላ፣ ጥዑም ምግቢ በላ፣ ወላሂ ክብላ ኣይክእልን እየ ኢሉኒ። እሞ እቲ ሽግር ደኣ ናታ ኣይኮነን፣ ሽግር ናትካ እዩ። ያኺ ባዕድ ናስ ከም ዝበልክዎ ማዕጾ ከፊትልካ ዘይትፈልጦ፣ ሙምኪን ኣብ ህይወትካ ኣይትረኽቦን ኢኻ ካልኣይ ግዜ እቲ ሰብ እዚ ወይ እታ ጓል እቲኣ ቴንክ ዩ ትብላ። ንሰበይትኻ ቴንክ ዩ ክትብል ኣይትኽእልን። ሰበይትኻ ያኒ ነቦኻን ነዴኻን እዚ ግደፎ፣ እዚ ካልእ ዘረባ እዩ። ነቡ ነዲኡን ዘይእዘዝ፣ ولا تقل لهما أف፣ ነቡ ነዲኡን ክብሪ ዘይብሉ፣ እዚ ወነዑዙ ቢላህ ሕማቕ ናይ ሕማቕ ሕማቓት እዩ። ቁሊሕ ኢሉ ዝርኢ ደፋር፣ ጓል ሽምጣ ሒዛ ትዛረብ መሰዲኣ ነዲኣ ትእዝዝ፣ እዚኣ ኼር የብላን። እዚኣ ኼር የብላን። እዚኣ ካብ ዲን ዝረሓቐት እያ። ነቦን ነደን እዚ በል ኣላህ ስብሓን ወተዓላ وقضى ربك ألا تعبدوا إلا إياه وبالوالدين إحسانا። እዚ ናይ ኣቦን ናይ ኣደን ኣይኮንና ንዛረብ ዘለና። እዚ ናይ ግድን እዩ። እዚ ግደፎ። ኣቦኻን ኣዴኻን ወላ ሕማቕ እንተኾኑ ያ ጀማዓ፣ وصاحبهما في الدنيا معروفا፣ ወላ ክርስትያን ይኹኑ፣ ወላ የሁድ ይኹኑ፣ ወላ ካልእ ሃይማኖት ይኹኑ፣ ወላ ዲን ኣይሃልዎም፣ እንታይ ክትገብር ኣለካ? ክትእዘዞምን ጽቡቕ ክትገብረሎምን ኣለካ ይብል። ናይ ኣቦን ናይ ኣደን ኣይኮነን እቲ ዘረባ ዘሎ። እቲ ዘረባ ኣብ ደቅኻ፣ ኣብ ሰበይትኻ ዘለካ ሙዓመላ። ስለዚ እቲ ዝበለጸ ጠባይ ኢሎም፣ እቲ ዝበለጸ ሰብ ዝበለጸ ኣብ ገዝኡ ክኸውን ከሎ እዩ ይብሉ። ስለዚ እቲ ፋሚሊ፣ እቲ ዘሎ፣ እቲ ኣብ ደገ መሓመድ ማሻኣላህ ኣብ ደገ ጽቡቕ እዩ፣ መዓላ፣ ኣብ ክልቲኡ ጽቡቕ ንኹን ያ ጀማዓ። ኣብ ደገ ምስ ደቂ ሰባት ጽቡቕ ንኹን፣ እቲ ዝበለጸ ከኣኒ ኣብ ኣንስትና ዘለና፣ ኣብ ደቅና ዘለና ጽቡቕ ንግበር። ዝተዋሃበና ጥዑም ንበል፣ ዝተዋሃበና ቴንኪዩ ንበል፣ ዝተዋሃበና ምስ ኣንስትናን ምስ ደቅኻን ዝበለጸን እቲ ሓቂ ዘለዎም እቲ ዝግብኦም እሳቶም እዮም፣ እቲኦም ኣብ ገዛኻ ዘለዉ። ولذلك يقول عليه الصلاة والسلام: وخياركم خياركم لنسائهم. المراد خياركم خياركم لأهله، كما جاء ذلك في السنن عن النبي صلى الله عليه وسلم: خيركم خيركم لأهلي وأنا خير لأهلي. بل في حديث ነቢ ዓለይሂ ሰላቱ ወሰላም ስትና ዓይሻ ምስ ተሓተታ እንታይ እዩ ነይሩ ነቢ ዓለይሂ ሰላቱ ወሰላም ኣብ ገዝኦም? كان في خدمة أهله. ነቢ ዓለይሂ ሰላቱ ወሰላም ገዛ ክኣትዉ እንከለዉ ይሰርሑ። ያኒ ጀነራሊ፣ ያኒ ሓግዛ፣ ሞራል ኩና። ንሰበይትኻ ደይሓገዝካ፣ ንሰበይትኻ ቴንኪዩ ዘይበልካ፣ ንደቅኻ ደይሓገዝካ፣ ምስ ደቅኻ ጽቡቕ ዘይኮንካ፣ ወላሂ ላ የንፈዓክ። ኣብ ደገ ተባሃለ ተባሃልካ ኣይጠቕመካን እዩ። ስለዚ ولذلك يقول: على العكس من ذلك حال بعض الناس اليوم وقبل اليوم تجده مع الناس حسن الخلق، لكن مع أهله سيء الخلق، والعياذ بالله. وهذا خلاف هدي النبي صلى الله عليه وسلم. ሸይኽ ብን ዑሰይሚን ረሒመሁላህ እንታይ ይብሉ? ገለ ገለ ሰባት ኣብ ደገ ማሻኣላህ ጽቡቕ ጠባዮም፣ ኣብ ገዝኦም ከ ወነዑዙ ቢላህ ሕማቕ። ስለዚ እዚ ኣንጻር ናይ ሱና እዩ። ሱና ነቢ ዓለይሂ ሰላቱ ወሰላም ምስ ስትና ዓይሻ ረዲየላሁ ዓንሃ ንዕስከ ንጓየይ፣ ጆክ፣ ሰሓቕ፣ ጸወታ። ናይ ነቢ ዓለይሂ ሰላቱ ወሰላም ገዛ ሮማንቲክ እዩ ነይሩ። ያኒ መሻይኽ ዶ ከምዚ ትዛረቡ ኢኹም? ላ፣ እስልምና ብሓላል፣ ሮማንቲክ፣ ፍቕሪ፣ ራሕማ ዘለዎ እዩ። ረሱል ስ ሰለም ምስትና ዓይሻ ጆክ እዩ ዝነግርወን፣ ንዕስከ ንቀዳደም። ያ ሰላም። ሓደ ግዜ ፌስቲቫል ነይሩ ናይ ሓበሻ፣ ኣብ ሕቆኦም ገይሮሞም ነቢ ዓለይሂ ሰላቱ ወሰላም ንስትና ዓይሻ ንኽሪኣ። ሻወር ክገብሩ እንከለዉ they take a shower together። ምስ መን? ምስ ስትና ዓይሻ ረዲየላሁ ዓንሃ። በል ይበሃሉ፣ ኣይትወድኣለይ እቲ ማይ፣ ኣይትወድኣለይ እቲ ማይ። ያ ሰላም። እዚ ካብ ዝበለ ፍቕሪ፣ ካብ ዝበለ ሮማንስ እንታይ እዩ? ሮማንስ ኣብ ሙቪ ትሪኦ ሮማንስ ሓቂ ይመስለካ? እቲኦም ኩሎም ኣክተራት ሰሙን ተመርዕዮም ተፋቲሖም ኢኻ ትሰምዕ። ቅድሚ ክንድዚ ተመርዕዮም ተፋቲሖም። እዚ ዝሰርሕዎ እዚ ከዚብ ኣፍተር ከዚብ እዩ። እቲ እስልምና ግን እቲ ሓላል ዝኾነት ሰበይትኻ ሮማንስ ዝኾነ ገዛ፣ ፍቕሪ ዝመልኦ፣ ኣብ ረቢ ስብሓን ወተዓላ ትእዛዝ፣ ኣብ ናይ ነቢ ዓለይሂ ሰላቱ ወሰላም መንገዲ እንተ ደኣ ተኸቲሉ፣ ሓደ ኣስላማይ እቲ ገዝኡ ሰላም እንተ ደኣ ሰፊኑሉ፣ ምስቲ ከባቢ ዘሎ እቶም ቀዳሞት ሓቂ ዝግብኦም እቲ ጽቡቕ ጠባይካ እንተ ደኣ ኣርኢኻዮም፣ ንሶም እውን ንዕኡ ዕጽፊ፣ ዕጽፊ። ጓል ኣንስተይቲ እንተ ደኣ ሓንሳእ ቴንኪዩ ኢልካያ፣ ወላሂ ኸልዮ ዓለላህ። ተዓጻጻፋ እያ ቴንኪዩ ክትብለካ፣ ተዓጻጻፋ እያ ቴክ ኬር ክትገብረካ። ሊኣነሁም ኣላህ ስብሓን ወተዓላ እንታይ ገይሩ ይፈጢርዎም? ያኒ ሶፍት ገይሩ ይፈጢርዎም። ግን ንሕና እንታይ እዩ ዝጎድለና ነገር ስለ ዘሎ፣ እቲ ሽግር ኣብ ገዛ እንታይ ይኸውን? ወነዑዙ ቢላህ፣ ሸይጣን ይኣቱ፣ መሻክል ይፈጥር። ወዲ ሸይጣን ከኣ እቲ ዝዓበየ ታርጌት ናይ እስላም፣ ናይ እስላማይ ወይ ከኣ እቲ ዝኾርዓሉ ስራሕ እንተሎ፣ ኣብ መንጎ ሰብኣይን ሰበይትን ከባእስ እንከሎ፣ ኣብ መንጎ ሰብኣይን ሰበይትን ፋሕፋሕ ከብል እንከሎ፣ እቲ ዝበለጸን እቲ ዝኾርዓሉን ስራሕ ናይ ሸይጣን እንተ ደኣ ኣሎ ኮይኑ፣ ኣብ ፋሚሊ ቅራር ደይ ምግባር እዩ። ስለዚ ወሊዛሊክ ነቢ ዓለይሂ ሰላቱ ሰላም እንታይ ኢሎም? ኽያሩኩም ኽያሩኩም ልኒሳኢ። እቲ ዝበለጸ ሰብ ካባኹም፣ እቲ ዝበለጸ ንመን እዩ? ንሰበይቱ ወይ ከዓ ነቲ ፋሚሊ ዘሎ ኣብ ውሽጢ እዩ። ስለዚ እዚ ተውጂሃት ነቢ ዓለይሂ ሰላቱ ወሰላም ዝነግሩና ዘለዉ ንኹልና እያ ጀማዓ። ስለዚ እቲኦም ቀንዲ ቴንኪዩ ዘድልዮም፣ እቲኦም ቀንዲ ቴክ ኬር ዘድልዮም፣ እቲኦም ቀንዲ ጽቡቕ ካባና ዝደልዩ እቲኦም ቀረባ እዮም። ካብ ሰበይትኻ፣ ደቅኻ፣ ኣሕዋትካ፣ ደቂ ሓወቦኻ፣ ደቂ ሓትነኻ፣ ከምዚ እንዳበለ at the same time ኣብቲ ደገ እውን ጽቡቕ ንኹን ምስቲኦም መሳርሕትና፣ ምስቲኦም ጎረቤትና፣ ምስ ካልእ። ስለዚ እስላማይ ኣብ ደገን ኣብ ውሽጡን ጽቡቕ ጠባይ ክህልዎ ነቢ ዓለይሂ ሰላቱ ሰላም እንታይ ዝነገሩናን ኣላህ ስብሓን ወተዓላ ዝደልየልናን ካባና እዩ። እንሻኣላህ እቲ ወቕቲ እንታይ ሽሙ ስለ ዝገና ዘሎ፣ ናይ መጨረሻ ሓለቓ ናይ ረመዳን እንሻኣላህ ዝመጽእ ዘሎ ረቢ ስብሓን ወተዓላ ዕምርን ዓፍያን ይሃበና። ቁሩብ ሕቶ ናይ ረመዳን እንተሎ እንሻኣላህ ናባኹም፣ እንታይ ክገብር እየ ክገድፎ እየ እንሻኣላህ። ሓደ ክልተ ሕቶ እንተሎ ርኢና ናይ ሎም መዓልቲ ደርስና እንሻኣላህ ክንውድእ ኢና። وصلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته. ኦኬ፣ ኣሎ ሕቶ ኣለና ወላ unmute? Let me see. I think ሕቶ ዘሎ ይመስለኒ ምስተ ንዓ፣ ኦኬ፣ ካልኦት? جزاك الله خير يا شيخ مسته. ያ ኣላህ፣ ኣላህ ይክርምኩም። ኻላስ መቕሪብ እንዳቐረበ ይመስለኒ። እንሻኣላህ ዝመጽእ ዘሎ ሰሙን ስጋብ ንራኸብ። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ንኩላትና ካርጀና ትረዲኻ በታ ንስኻ ትወፂኻ ኩላ ሰብ እያ ትወፅእ።